ከኣኒ ረበል ዓለሚን ይብለና ኣሎ፣ ካብ ውግእን ካብ መከራን ካብ ጥሜትን ክትድሕኑ ደሊኹም ኣንስትኹም ስተሩ፣ ካብ ምንዝርና ርሓቑ። እዚታት ንረቢ ዘቖጥዖ እንድሕር ሪሒቕኩም ኣነ ዓድኹም ሰላም ክገብረልኩም እየ፣ ኣነ ንዓኻትኩም ሕውነትን ፍቕርን ክህበኩም እዩ ይብለና ዘሎ ረቢ። ረበል ዓለሚን ኣነ እየ ሱልጣን ድህብ፣ ኣነ እየ ሰላም ድህብ፣ ኣነ እየ ተኣሽሙ። መዓስ እየ ከዓ ድህበኩም? ጽፉፋት ጽሩያት ምስ ኮንኩም። ስለዚ ካብዚ ተበጊሰ ብጣዕሚ የመስግኖም ሼክ ሳልም ብዛዕባ ናይ ታሕሪም ዚና ዝተዛረቡ። ለኣኑ በላእ ናህና እሱ እዩ። ሕጂ ንሃልካ ውግእ ክልዓል ዝበሃል ዘሎ ኣብ መንጎ ትግራይን ኣብ መንጎ ኤርትራን ኣብ መንጎ ተኣሽሙን ብሰንክና እዩ። ንምንታይ ዘጸኒሑ ረበል ዓለሚን ደብተልየና ዘሎ? أولا يرون أنهم يفتنون في كل عام مرة أو مرتين ثم لا يتوبون ولا هم يذكرون። መዓስ ኢና ተውባ ንብል? እዚ ኸምርን እዚ ምንዝርናን በቲ ቀዳማይ ከዓ ዝበልናዮ ናይ ሽርክያት ካብዚታት ተውባ ተደይልና